سمكا يخبر
Yeah,
ኣይነብርን ኣምላኸይ ከም ተዛረቦም በቀላሚ ኣይነብርን ኣምላኸይ ከም ትዝለሎም ብዕድለይ ኣይነብርን ኣምላኸይ ከም ተዛረቦም በቀላሚ ኣይነብርን እግዚአብሔር ዝበሎ ንሱ ዝኸውን እግዚአብሔር ዝበሎ ንሱ ዝኸውን እግዚአብሔር ዝበሎ ንሱ ዝኸውን እግዚአብሔር ዝበሎ ንሱ ዝኸውን ሰብ ከተማ
እግዚአብሔር ይመስገን ክብርና አምላክ ይሁን ኢየሱስ ክርስቶስ ማለን ሎምን ዘለዓለም ሕያው ኢየሱስ ክርስቶስ እትዘይልወጥ ዘለዓለማውን ሕያው ዝኾነ አምላክ እትናይ መንባርና ምስጢር እትናይ ዓለም ህላውነት በክርስቶስ እዩ ዓለም ክብለኩም ከለሁ ዋላ ዛ ፕላኔት the universe ሙሉ አብ ክርስቶስ ተጎዝጊዙ ነበር እዚ ማለት እንታይ ማለት እዩ እዚ ሁሉ ዓለማት ዝፈጠረሉ ቃል ክርስቶስ እዩ እግዚአብሔር ይመስገን ብኡ ድማ ያዋኒና ብኡ ንወሳውስ እግዚአብሔር ይመስገን እግዚአብሔር እንደገና አድል ስለዛሃበና እግዚአብሔር ይመስገን እንደገና ደጊምና ደጋጊምና ዘይን ጸግቦ ዘይ ጽገብ አምላክ አለና ማዓልቲ ጽባህ ምሸት ቀትሪ ለይቲ ኩሉ ሻ ኢየሱስ ሃሌሉያ እዚ ደጊምና ደጋጊምና ቃል አምላክ ክንሰምዒና ብዛዕባ ክርስቶስ ኢየሱስ ድማ ክንዘራረቢና እግዚአብሔር መንፈስ ቅዱስ ቃሉ መንፈስ ክገልጸልና ክንጽልይና ኦ እግዚአብሔር አምላክ ነመስግነካ አለና ክብር ምስጋናን ውዳሴን ንዓኻ ይኹን እትዘል ዓለማውን ሕያውን ዝኾነ ቃልካ መንፈስ ቅዱስ ንልብና ክትገልጸልና ዝተዛራባይ ጸጋ ሰማዕ ድማ ጸጋ ትህብ ንስኻ ኢኻ እሞ ቅዱስ እግዚአብሔር ጸጋኻ ክትፍስሰልና ንጽልይ ኣለና ቅዱስ እግዚአብሔር መንፈስ ቅዱስ ንቃልካ ክነስተብህሎ ንህይወት ክኾነና ህይወትና ክህነጸሉ በነገራት ኩሉ ጸጋኻ ክድግፈና ንጽልይ ኣለና እዛ ምሽት እዚኣ ንዓኻ ሓሊፍና ንህበካ ኣለና ብኽብሮ ወድኻ በኢየሱስ ክርስቶስ ስም አሜን እግዚአብሔር ይመስገን ሎም ምሽት ንካፈላ ቃል ካብ ቀዳማይ ዮሐንስ ምዕራፍ 4 ካብ ቁጽር 1 ክሳብ 6 ዘላ ክፍሊኣ እታ ክፍልቲኣ ሐዋርያው ዮሐንስ ንቤተ ክርስቲያን ጽዓፉ መልእኽቲ እዩ ካብዚ መልእኽቲ እዚ እግዚአብሔር ድማ ንዛዘበን ኣብዚ ዘበን እዚኣ ንዘላ ቤተ ክርስቲያን ንሕና ኢና ማለት እዩ ትመንደቕ ኣይኮነ ክዛረበና ማለት ይበቃሉ እግዚአብሔር ይመስገን ስለዚህ ቃሉ ኣብ ልብና ኣትዩ ህይወትና ክትንክፎ ኣብ ልብና ኣትዩ ህይወትና ክልውጦ ቃሉ ሰሚዕና ክነስተብህል እግዚአብሔር ይደልዩ እትዘስተብህል አማኒ ኣብ ዘበናት ኩሉ ተጠቃሚ ዝኸውን እግዚአብሔር ይመስገን ስለዚህ ሐዋርያ ዮሐንስ ኣብ ምዕራፍ 4 ከምዚ ኢሉ ጽሒፉሎም አቱም ፍቁራተይ ብዙሓት ሓሰውቲ ነቢያት ናብ ዓለም ተዋፊሮም ኣለዉ እሞ እቶም መናፍስቲ ካብ አምላኽ እንተኾይኖም መርምሩ እምበር መንፈስ ዘበለ ኩሉ ኣይትእመንዎ መንፈስ አምላኽ ብዙኢኹም እትፈልጥዎ ኢየሱስ ክርስቶስ ሰብ ኮይኑ ከም ዝመጽእ ዝእመን ዘበለ ኩሉ መንፈስ ካብ አምላኽ እዩ ኢየሱስ ክርስቶስ ሰብ ኮይኑ ከም ዘይመጽእ ዘይእመን ዘበለ ኩሉ መንፈስ ግና ካብ አምላኽ ኣይኮነን እዚ ኸዓ እቲ ከም ዝመጽእ ሰሚዕኹምዎ ዘለኹም ናይ ጸረ ክርስቶስ መንፈስ እዩ እጅ እውን ድሮ ኣብ ዓለም ኣሎ አቱም ደቀይ ንስኻትኩም ካብ አምላኽ ኢኹም ካብቲ ኣብ ዓለም ዘሎ መንፈስ እቲ ኣባኻትኩም ዘሎ መንፈስ ዘዓቢ ስለ ዝኾነ ንስኻትኩም ነቶም ሓሰውቲ ነቢያት ስዒርኩሞም ኢኹም ንሳቶም ካብ ዓለም እዮም ዓለም እውን ሰምዖም ኣላ ንሕና ካብ አምላኽ ኢና ንአምላኽ ዝፈልጥ ይሰምዓና እቲ ካብ አምላኽ ዘይኮነ ኣይሰምዓናን እዩ ንመንፈስ ሓቂ ንመንፈስ ሓሶት ከዓ በዚ ኢና እንፈልጦ ኢሉ ይዛረብ ኣብ ቁጽሪ 1 ምዕራፍ 4 ክዛረብ ከሎ ንደቀ መዛሙርት እንታይ ኢሎም አቱም ፍቁራተይ ብዙሓት ሓሰውቲ ነቢያት ናብ ዓለም ተዋፊሮም ኣለዉ እሞ እቶም መናፍስቲ ካብ አምላኽ እንተኾይኖም መርምሩ እምበር
መንፈስ ዘበለ ሁሉ አይትእመኑዎ እቶም መናፍስቲ እንታይ በልዎ መርምርዎ ሐዋርያው ዮሐንስ ዝነግሮም ዘሎ ሓደ ነገር እዩ እንታይ ክገብሩ ክምርምሩ ምርማር ዝበሃል ነገር ከም ዘሎ እዩ ዝነግሮም ምርማር ዝበሃል ነገር ናብ ዓለም ተዋፊሮም አለው ግን እንታይ በሉ መርምሩ እቲ መንፈስ እንታይ በልዎ መርምሩዎ እቲ ሓደ ምስ ክርስቶስ ዘተሓሓዞ ሐዋርያ ዮሐንስ ክርስቶስ ኢየሱስ ብስጋ ከም ዝመጸ ዘይእመን መንፈስ ዘበለ ሁሉ ካብ አምላኽ አይኮነን እዚ መሰረታው ነገር እዚ ማለት እንታይ ማለት እዩ ክርስቶስ ኢየሱስ በስጋ ከም ዝተገለጸ ዘይአምኑ ተኾይኖም ድሕነት ዝበሃል ነገር የለን ማለት እዩ ህይወት ዝበሃል ነገር የለን ማለት እዩ ስለዚህ ሐዋርያው ዮሐንስ ንቶም ደቀ መዛሙርት ወይም ታብ ማህበር ዝዛረባ ነገር እንታዩ ክምርምሩ መርምሩ ክብሎም ኮሎ እንታዩ አስተምህሮ ብዛዕባ አስተምህሮ መብዛሕትኡ ሰብ ነቢያት ክበሃል ከሎ ትንቢት ጥራይ ዝዛረቡ ይመስሉ ትምህርት እውን ኣለዎም አስተምህሮ ኣለዎም ይዛረቡኦም ናይ ባዕሎም ድማ ዶክትሪን ኣለዎም እቲ ዶክትሪን ድማ ካብ ስጉኦም ዝመንጨው ዘይኮነስ ካብ ካልእ መንፈስ ዝተቀድሐ እዩ ስለዚህ ሐዋርያ ዮሐንስ እንታይ ዝብሎም ዘሎ ነቲ መንፈስ መርምሩዎ እቲ መንፈስ እንታይ ዓይነት መንፈስ እዩ ብዛዕባ ክርስቶስ ክዛረብ ከሎስ ንክርስቶስ ከመይ ገይሩ ዝገልጾ ንክርስቶስስ ከመይ ገይሩ ዘኽብሮ ንዝንታይ በሎ መርምሩዎ እዚ መሰረታው ነገር ብዛዕባ ክርስቶስ ኢየሱስ ዘለና መረዳእታ ብዛዕባ ኢየሱስ ክርስቶስ ዘለና አተሓሳስባ ናይ ክርስትናና መሰረታው ነገር እዚ ተዘይተረዲኡና ኮፊልና ኢየሱስ ክርስቶስ መን ከም ዝኾነ እንታይ ከም ዝኾነ ክንመሃር ኣለና ተዘይተረዲኡና ብዛዕባ ክርስቶስ ብዛዕባ አምላኽነቱ ብዛዕባ ሰብነቱ ሐዋርያ ዮሐንስ ዝዛረቦም ዘሎ ብዛዕባ ክርስቶስ ንምንታይ መሰረታው ነገር ኢየሱስ ክርስቶስ በስጋ ከም ዝተገለጸ ዘይእመን መንፈስ ዘበለ ሁሉ ካብ አምላኽ አይኮነን ንምንታይ ኢየሱስ ክርስቶስ መንፈስ ቅዱስ ተጸኒሱ ካብ ድንግል ማርያም በስጋ ተወሊዱ እዚ ድማ ዝኾነሉ ሓደ ምክንያት ናይ ደቂ ሰባት ኃጢአት ከርሕቕ ኢየሱስ ክርስቶስ በስጋ ከም ዘይተገለጸ ዝኣምኑ ሰባት ተሃልዮም ዞም ሰባት እዚኣቶም ዓለም ኩላ ምስ ኃጢአታት ነብረላ እዮም ዝብሉ ዘሎ ሕድገት ኃጢአት የለን ትንሣኤ ሙታንም የለን ዘለዓለማዊ ህይወትም የለን ማለት እዩ በተኻልእ ጎን ንኽሪኦ ከለና ስለዚህ ሐዋርያው ዮሐንስ ዝዛረቦም ዘሎ እዚ እዩ ስለዚህ አሰብሂልኩም ስሙ ብዛዕባ ክርስቶስ ኣብ ዝተፈላለየ ቦታ ይስበኽ እቲ ሓደ ስብከታት ክሰምዑ ከለኻ ንክርስቶስ ዘኽብር ኣይኮነን ንክርስቶስ ቦትኡ ዝህብ ትምህርትታት ኣይኮነን
ስለዚህ እቲ መንፈስ ክምርመር ኣለዎ ማለት እዩ እቲ መንፈስ ክንሪኦ ክንክእል ኣለና ማለት እዩ ኣብ ዘለናዮ ዘመን ብዛዕባ ክርስቶስ ስበኸሉ ቦታታት ውሑድ እዩ ብዛዕባ ዝተፈላለዩ ትምህርትታት ግን በዝሒ እዩ እዚ ማለት እንታይ ማለት እዩ ካብቲ መሰረታዊ ነገር እንዳረሓቅና ንኸይድ ኣለና ማለት እዩ ካብቲ ናይ ጸጋ ኣምላኽ ንርሕቕ ኣለና ማለት እዩ ካብቲ ናይ ጸጋ ህይወት እንዳረሓቅና ንኸይድ ኣለና ማለት እዩ ኢየሱስ ክርስቶስ ሐቀኛ ኣምላኽን ናይ ዘለዓለም ህይወትን እዚ ዮሐንስ ኣብ ምዕራፍ 5 ቀዳማ ዮሐንስ ቁጥር 21 ዝዛረባ ኢየሱስ ክርስቶስ ሐቀኛ ኣምላኽን ናይ ዘለዓለም ህይወትን እዩ ህይወት ድማ ኣብኡ ያ ነራ ህይወት ድማ ካብኡ ያ ወፅያ ታ ህይወት ካብኡ ኢና ተቐቢልናያ ብዘይ ክርስቶስ ህይወት ዝበሃል የለን እቲ ዘዌ ህይወት ብክርስቶስ ተዘይኮይኑ ብኻልእ መገዲ ክንረኽቦ ኣይንኽእልን ስለዚ ክርስቶስ ኣብ ልብና እንታይ ዓይነት ስእሊ ኣለዎ ብዛዕባ ክርስቶስ ዘለና ስእልስ እንታይ እዩ ኣብ ሕልናና ኣብ ኣእምሮና ብዛዕባ ክርስቶስ ክንሓስብ ከለና እንታይ ዓይነት ስእሊ እዩ ዘለና እቲ ስእልና ክነመዓራርዮ ክንክእል ኣለና እቲ ስእልና ጽቡቕ ስእሊ ክንሕዛ ኣለና ጽቡቕ ብዝኾነ ምህሮ ማለት እዩ ስለዚ ተጠንቀቑ ይብሎም ዘሎ እቲ ህያው ዝኾነ ክርስቶስ እቲ ዘለዓለማዊ ዝኾነ ክርስቶስ ካብ ልብኹም ከየውፅኡ መርምሩ ኣማኒ ናይ ምርማር መሰል ኣለዎ ብዙሕ ግዜ ተራብ ዝኾነ ትንቢታት ኢና ንሕና ከም ዝዶ ተባሃልና ከም ዝተኾነ ዝዶ ተኾነ እሱ ቬሪ ሲምፕል እዩ እዚ ግን መሰረታዊ ነገር እዩ ካብ ህይወት ዘጎናድብ ነገር እዩ ሐዋርያው ክዛረቡ ከሎ ከምዚ ይብሎም ኢየሱስ ክርስቶስ ሰብ ኮይኑ ከም ዝመፀ ዘእመን ዘበለ ኩሉ መንፈስ ግና ካብ ኣምላኽ ኣይኮነን እዚ ኸዓ እቲ ከም ዝመጽእ ሰሚዕኹምዎ ዘለኹም ናይ ፀረ ክርስቶስ መንፈስ እዩ ሕጂ እውን ድሮብ ዓለም ኣሎ ኣቱም ደቀይ ንስኻትኩም ካብ ኣምላኽ ኢኹም ኣቱም ደቀይ እስኻትኩም ካብ መን ኢኹም ካብ ኣምላኽ ኢኹም ካብ ኣምላኽ ዝኾነ ጥራይ እዩ ነቲ ክፉእ መንፈስ ክምርምሮ ዝኽእል እቲ ካብ ኣምላኽ ዝኾነ እስኻትኩም ካብ ኣምላኽ ስለ ዝኾንኩም ካብቲ ኣብ ዓለም ዘሎ መንፈስ እቲ ኣባኻትኩም ዘሎ መንፈስ ዝዓቢ ስለ ዝኾነ ንስኻትኩም ነቶም ሓሰውቲ ነቢያት ስዒርኩሞም ኢኹም ዝበለጸ መንፈስ ኣባኻትኩም ኣሎ ዝበለጸ መንፈስ ኣባኻትኩም ኣሎ ንምንታይ እስኻትኩም ናይ ኣምላኽ ኢኹም ናይ ኣምላኽ ስለ ዝኾንኩም እቲ መንፈስ ኣብ ልብኹም ስለ ዘሎ እቲ ናይ መን ናይ ክርስቶስ መንፈስ ኣብ ልብኹም ስለ ዘሎ እቲ ሓሳዊ ዝኾነ ነገር ክመጽእ ከሎ ፈልጥዎ ኢኹም ማለት እዩ እግዚአብሔር ይመስገን ስለዚህ ሐዋርያ እንታይ እዩ ዘንቆሖም ዘሎ እንታይ ዘበራብሮም ዘሎ እቲ ናይ ዓለም መንፈስን እቲ ናይ ኣምላኽ መንፈስን ዝተቐበለ እቲ ናይ ዓለም መንፈስ ዝብሎ ካብ ዲያብሎስ ሰተየ ማለት እዩ ብኻልእ ኣዘራርባ
ጳውሎስም ተዛሪቡ ኣብ ቀዳማይ ጢሞቴዎስ ምዕራፍ 3 ኣብ ትመወዳእታ ዘመን ትምህርተ አጋንንቲ እንዳድመጹ ኮዲዮም ኩሉ ሻዕ ናይ ስሕተት ምንጪ መንዩ ዲያብሎስ እዩ ዲያብሎስ ድማ ኣብ ዓለም ዝነብር አጋንንት ኣብ ዓለም አለው ናብ ዓለማውያን አይኮነን ዝኸይድ ናብ ክርስቶስ ቤተ ክርስቲያን ዝመጽእ ካልእ ዝጻረሮ የለን ግን ይብላሉ ሐዋርያ እቲ ናይ ክርስቶስ መንፈስ ምሳኻትኩም ስለዘሎ እቲ ዝበለጸ መንፈስ ምሳኻትኩም አሎ ሲዕርኩም ይኹን ተዓርቲ ይኹን ሃሌሉያ ስለዚህ ኩሉ ሻዕ ከነሐስቦ ዝግባአና ነገር አሎ ዛዕባ ክርስቶስ ኢየሱስ እግዚአብሔር ይመስገን ውርዲሉ ንሳቶም ይብላሉ ካብ ዓለም እዮም ከም አዘራረበ ዓለም ካ ይዛረቡሉ ንሳቶም ካብ ዓለም ስለዝኾኑ አዘራረቦም ድማ ናይ ዓለም እዩ አረ ብጣዕሚ ያ መጽሐፍ ቅዱስ ዘገረመን ነገር መንፈሳውነት ኣብ አፍ ይፍለጥ ሐዋርያት ዝሓዞም ካህናት ፈሪሳውያን እንታይ ኢሎም ምስ ክርስቶስ ከም ዝነበሩ ብዘረቦም ፈሊጦም ጴጥሮስ ምስ ተተሓዘ ብዘረቡ ይተፈሊጡ ዓለማውያን ድማ እዚኣቶም በዘራረቦም ይፍለጡ እዮም ካብ አፎም ዝወፅእ ካብ ልቦም ዝወፅእ ፍሉጥ እዩ ንሕና ይብላሉ ካብ አምላኺና ንአምላኽ ዝፈልጥ ይሰምዓና እቲ ካብ አምላኽ ዘይኮነ አይሰምዓናን እዩ ንመንፈስ ሐቅን ንመንፈስ ሐሶትን ከዓ ብዚኢና ንፈልጦ ንሕና ካመኒና ካብ አምላኺና እቲ ካብ አምላኽ ዝኾነ ይሰምዓና እዩ እቲ ካብ አምላኽ ዘይኮነ ድማ አይሰምዓናን እዩ ስለዚህ እቲ ናይ ሐሶትን ናይ ሐቅን መንፈስ ንፈልየሉ መገዲ እዚ እዩ እቲ ናይ አምላኽ ነገር ዘይሰምዕ እሱ ካመኒ ማለት ካብ ዓለም ካብ ዲያብሎስ እዩ እቲ ናይ አምላኽ ነገር ሰምዕ ድማ ናይ አምላኽ እዩ እቲ ሐሶትን ሐቅን ብዚኢኹም ትፈልጥዎ ንምልላይ ነቢይ ምዃን አይደለም ተቃል ይዛረባል ሐዋርያ ምዃን አይኮን ዝተገለጸ ቃል እቲ ናይ አምላኽ ነገር ሰምዕ እቲ ናይ አምላኽ ነገር ዝጸምዕ እሱ ካብ አምላኽ እቲ ናይ ዓለም ነገር ዝጸምዕ ድማ እሱ ካብ መን ከም ዝኾነ ነጊሩና ብልልዩ እዚ እዩ እቲ አፈላላይ ነገር እሱ እዩ ስለዚህ መርምሩ ፈትኑ ንትሰናይ ዝኾነ ሓዙ بخالق الزراربا زمالتي ስለዚህ زلنا يو الزمن قليل زمن አይኮነን قليل زمن አይኮነን ሰብ ከሙቃሕቱ ዝኸደሉ ዘበን ናም ማሕበር አምላኽ ካብ ምኻድ ካልእ ነገር ዝጸምዓሉ ጊዜ ቃል አምላክ ካብ ምስማዕ ካል ነገር ምስማዕ ዝህንጠየሉ ጊዜ እዚ ካብ መን ካብ አምላኽ ድዩ ስጋ ድዩ ናይ ዲያብሎስ ድዩ ክንፈልዮ ኣለና ስለዚህ እግዚአብሔር አምላኽ ኣብ ዘለናዮ ዘመን ዝዛረበና ዘሎ እቲ ናይ አምላኽ ዝኾነ ነገር ጥራይ ንኽንሰምዕ
اتنا أملاخ سخونا نقر تراين هاب أخنا دهب إذا فقاد أملاخي فقاد أملاخي كريستنا نايسا بأمرو بتسيتا يكونا كريستنا بسماي استسرح سماوي هيوت كريستوس استسرح سماوي هيوت استفلالي عينة فلسفناتات تتأكب زتفلالي عينة زرباتات تمتع أشحات عينة نقرات تتأخاخب يكريستوس تك نقرية من أربعش كحقسنا خيلي كحقسنا خيلي نايلوم عسرت 4 عامد كبابي هذا سبأي أب أدي سامي يونيفرسيتي حنت مصحفتي كوانتم فيزيكس يا ناي كوانتم فيزيكس مصحف يا ثاني كوانتم فيزيكس مصحف انت ماريا تصحيفه بايسوي حجاب زوج مصحف ناتي كون انت مصحف قلبيتو اجي انتي تبلتا مصحف እግዚአብሔር ተጋለጠ ትብል እጅ ምን ኳንተም ፊዚክስ ትዌሪ ገሩ ሰብ ከመይ ገሩ ነገራት ሲቡና ነብሱ ከም ዘቅርብ ብዙ ነገራት ተዛሪቡ ብዙ حساب ተደንቁሉ መጽሐፍ ብዙ حساب ተደንቁሉ ብዙ حساب ክስታይ ተባሂሉ أموداتا زخونو سبات عم بيبومو توم سبات إثنا مجرش حق زير إثنا مجرش حقي صبو مسكا سركا قد تملس كان بتحكي سب زنبوبو مصحف كتنقغالو منفساو زمسلو مصحفتات ብዙ አይነት መጽሐፍታት አሉ መንፈስ አምላክ ግን ይብሉ ይحጉሱ በቃ حጉስ ይካልዲው ይካል አይካልን ለምን ታይዘይ ይካል ብዙሃት ፈቲኑ ስለዚህ ይኮነለው ኢየሱስ ክርስቶስ ተማልሎ ምን ዘላለም ሕያው ኢየሱስ ክርስቶስ መተካአታ ዘይብሉ አምላኽ استفلالي مصحفتات تتصحفه استفلالي فلسفناتات تمص لكريستوس كتك አይክእልን ክንዴ መጽሐፍታት ሐሊፎም ክንዴ መጽሐፍታት ሐሊፎም አፍራንሳይ ዝነበረ ሓደ ንጉስ መጽሐፍ ቅዱስ ፈጽሞ ከቃጸላለው ወይሉ በአዋጅ አውጁ ንት መጽሐፍ አንዲዱ መጽሐፍ ግን አይጠፋ አደድማ መሐተም ቤት ዝነበሮ ንት መጽሐፍ ቅዱስ አንዳናሽ ወዝ ሐተም ዝነበረ አሞዳታ خسيرو ናይ ባይብል መሐተም ይቆይ ዘገርም ነገር እሱ እግዚአብሔር አምላክ ዘልዓለማዊ ኃያልን አምላክ ኢየሱስ ክርስቶስ ተማልሎ ምን ዘልዓለም ያው ክብርና አምላክ ይሁን ስለዚህ መንፈስ ሁሉን ታይትበሉ አይተመኑ መናፍስቲ ካብ አምላክ ኮይኑ መርምሩ ምርማር ዝሆነ ይሁን አማኒ መጽሐፍ ከነብ መሰላሉ ግን እተዘንብቡ መጽሐፍ ንዝ መጽሐፍ እዚ በተመጽሐፍ ድዝዕቆን ወሽ በተመጽሐፍ እቲ ብዝህያው መጽሐፍት ሁሉ ብዙ ዝምርመር ዝሆነ ይሁን መጽሐፍ ቅዱስ ብሰብአው መጽሐፍ አምርመርን እግዚአብሔር ይመስገን ኢየሱስ ክርስቶስ ተማልሎ ምን ለዘላለም ሕያው ቃሉ ሕያው እቲ ቃል ስጋ ዝሆነ ጎይታ ሕጅቡን እሱን ዘላለም ሕያው
ኢየሱስ ክርስቶስ ዘለዓለማውን ሕያው ዝኾነ ኣምላኽ ስለ ዝኾነ ሞት ሲዒሩ ተስዩ ኣብ የማን ኣቡኡ ብኽብረሎ ኢየሱስ ጎይታ እዩ ክብርን ኣምላኽ ይኹን ዝተፈላለዩ ክፍልታት ካብ መጽሓፍ ቅዱስ ክርኢና ካልኣይ ጴጥሮስ ምዕራፍ 2 ካብ ቁጽሪ 1 ግናኸ ነቢያት ሓሶት ድማ ኣብ ማእኸል እቲ ህዝቢ ተንሲኦም ነበሩ ከምኡ ኸዓ ኣብ ማእኸልኩም መማሃራን ሓሶት ክትንስኡ እዮም ናብ ርእሶም ቁልጡፍ ጥፍኣት እናምጽኡ ድማ ክሳዕ ነቲ እተሻየጦም ጎይታ እኳ ክሕድዎ እዮም ንሳቶም ናይ ጥፍኣት ምፍልላይ ኣስሊኾም ክእቱ እዮም ናይ ሓሶት ትምህርቲ ጸገሙ እንታይ እዩ ናብ ምንታይ ዝወስድ ንሰብ ናብ ክሕደት ዝወስድ ሰባት ኣመንቲ ክጥንቀቑሉ ዘለዎም ነገር ሓደ እንታይ እዩ ናይ ሓሶት ነቢያትን መማሃራንን ንሰባት ብዘስድዕ ዘረባ ነቲ ዝተሻየጦም ጎይታ ኣብ መወዳእታ ክሕድዎ እዮም ዝገብሩ ክሕደት ድማ ሓደጋ ኣለዎ ስለዚ ኮንስኮንስ ኣለዎ ማለት እዩ ሳዕቤን ኣለዎ እቲ ንሰምዖን እቲ ንሪኦን ኣብ ህይወትና ጽልዋ ኣለዎ ማለት እዩ ስለዚ ሳዕቤን ስለ ዘለዎ ካብቲ ንሰምዖን ካብቲ ንሪኦን ክንጥንቀቕ ኣለና ማለት እዩ እግዚአብሔር ይመስገን ቀዳማይ ተሰሎንቄ ምዕራፍ 5 ቁጽሪ 21 ንኹሉ ተዓዘቦ ነቲ ሰናይ ዓዝዎ ንኹሉ እንታይ በልዎ ተዓዘብዎ ዋች ኣውት ኣብ ዝተፈላለየ ቦታ ገዛውታት ከይድ ከለኻ ዋች ኣውት ሌበርስ ይብል ረኣይ ማለት እዩ ስትሬንጀርስ ከይመጽእ ማለት እዩ ስትሬንጀርስ ከይመጽእ ጋሻ ዝኾነ ነገር ከይመጽእ ረኣይ ዓይንኻ ኸፊትካ ረኣይ ስለዚ ልብና ኸፊትና ዓይንና ኸፊትና ሓሶት ትምህርቲ ክንከላኸሎ ኣለና ማለት እዩ ልብና ኸፊትና ናይ ሓሶት ትንቢት ክንከላኸሎ ኣለና ማለት እዩ ስለዚ ዋች ኣውት ዋች ንኹሉ ተዓዘቦ ነቲ ሰናይ ዓዝዎ እግዚአብሔር ይመስገን ኢየሱስ ክርስቶስ ብስጋ ከም ዝመጸ ዘእመኑ ብዙሓት መስሓቲ ናብ ዓለም ወፂኦም ኣለዉ እቶም መስሓትን ትጸረ ክርስቶስን እዚዩ ካልኣይ ዮሐንስ ምዕራፍ 1 ቁጽሪ 7 ቀዳማ ጢሞቴዎስ ምዕራፍ 4 ካብ 1 በቲ ዳሕራይ ዘመናት ግና ገሊኦም እምነቶም ክሒዶም ንመናፍስቲ ስሕተት ንምህሮ ኣጋንንቲ ከም ዝስዕቡ እቲ መንፈስ ብግሁድ ይብላሉ እቲ መንፈስ ብግሁድ ይብላሉ ክብል ከሎ መንፈስ ቅዱስ ይዛረባሉ ማለት እዩ ትንቢት እዩ ዝዛረብ ዘሎ ትንቢታዊ መልእኽቲ እዩ ዝዛረብ ዘሎ በቶም ዳሕሮት መዓልትታት ንሕና ኣብቶም ዳሕሮት መዓልትታት ኢና ዘለና ኣብቲ ጫፍ ገሊኦም እምነቶም ክሒዶም ንመናፍስቲ ስሕተት ንምህሮ ኣጋንንቲ ናይ ስሕተት መናፍስቲ ንምህሮ ኣጋንንቲ እንታይ ምህሮ ኣጋንንቲ ዝዕቡ ኢሉ ይዛረብ ቀዳማይ ቆሮንቶስ 14:29 ነቢያት ድማ 2 ወይ 3 ኮይኖም ይዛረቡ ቶም ካልኦት እውን ይመርምሩ እንታይ ይግበሩ ይመርምሩ ነቢያት ትንቢት ክዛረቡ ከለዉ ቶም ካልኦት ድማ 2 ወይ 3 ኮይኖም ድማ ኣዳሚጾም ይመርምሩ ምርማር
معزاب مفتان እዚ ኣብ ክርስትና ዓበ ቦታ ዘለዎ ነገር ቀፂሉ ኣነ መሰግለስኩ ነተመጓሰ ዘይንሕፉ እኩያት ተኳሉ ከም ዝኣትኹም እፈልጥ ኣለኹ ኢሉ ግብረ ሐዋርያት 29 እግዚአብሔር ይመስገን ስለዚህ ሎሙና አና እትመንፈስ ይዛረበና ዘሎ እግዚአብሔር ይመስገን እትመንፈስ ይዛረበና ዘሎ መንፈስ ንአብያተ ክርስቲያናት ዝብል ጽይንልና ክንሰማዕ አለን ህይወትና ክንሕልው አለን መንፈሳዊ ህይወትና ካብትን ሰምዖን ካብትን ሪኦን ክንሕሎ ፍቃድ አምላኽ እግዚአብሔር ይመስገን ስለዚህ ኢየሱስ ክርስቶስ ሐቀኛ አምላኽን ናይ ዘለዓለም ህይወትን ሐቀኛ አምላኽን ናይ ዘለዓለም ህይወትን ኢየሱስ ክርስቶስ ሐቀኛ አምላኽን ናይ ዘለዓለም ህይወትን ኢየሱስ ክርስቶስ በስጋ ዝተገለጸ አምላኽ እሱ ድማ ደቅ ሰባት ኃጢአት ክብል ካብ ሰማያት ወሪዱ መንፈስ ቅዱስ ካብ ድንግል ማርያም ተወሊዱ አብዛ ዓለም 33 ዓመትን ፈረቃን ተመላልሱ 3 ዓመትን ፈረቃን በአገልግሎት ንመን ደቅ ሰባት ኃጢአት ደቅ ሰባት ካብ ውርደት ናብ ክብሪ ካብ ዘለዓለም ሞት ናብ ዘለዓለም ህይወት ከሰጋግር ካብ ድቅድቅ ጸልማት ናብ ዝደንቅ ብርሃን ከሰጋግር ኢየሱስ ክርስቶስ ቅድሚ 2000 ዓመት ዝፈጸሙ ሕያው ተግባር ሎሙውን ሕያው ኮይኑ ነብራሉ ሕያውነቱ ኣብ ልብና ሕያውነቱ ኣብ ህይወትና መንፈስ ቅዱስ ዘለዓለም ይነብር ስለዚህ ጎይታና ኢየሱስ ክርስቶስ ኣብ ህይወትና ኣብ መነባብሮና ቦታ ክንህቦለና ስፍራ ክንህቦለና ንዓ እቱ ንዓ ቦታ ሓዝ ንዓ ኣብ ናብራይ እቶ ኣብ ህይወተይ እቶ እስኻ ምርሓኒ ኢየሱስ ጎይታይ ቦታ ክሕዝ ኣለዎ ኢየሱስ ኣብ ህይወትና ስፍራ ይደልዩ እሱ ስፍራ ተሒዞ በህይወትና ሰላምና ሙሉዩ ሓጎስና ሙሉዩ ናይ እግዚአብሔር መንግስቲ ጽድቅን ሰላምን መንፈስ ቅዱስ ተኸውንያ መልዕም በመስተን አይኮነትን ዝብል እዩ ክርስቶስ ቦቱኡ ኣብ ህይወትና ቦታ ክረክብ ከሎ ህይወትና በሓጎስ ይዝምላ ህይወትና በሰላም ይዝምላ ኣብ ምድረ በዳ ትዕጎስ ዓለም እንዳተናወፀ ልብኻ በሰላም ይመልእ ክርስቶስ ቦታ ክሕዝ ከሎ በህይወትና ኢየሱስ ሲልና ሰላመይ ክህበኩም እቲ ኣነ ዝህበኩም ሰላም ድማ ዓለም ኣይትህበኩምን እያ ካብ ዓለም ዝመጽእ ሰላም የለና ኣነ እቲ ሐቀኛ ሰላም መንፈስ ቅዱስ ዝኾነ እዩ ክርስቶስ ኣብ ህይወትና ቦታ ክሕዝ ከሎ ሰላምና ሙሉእ ዝኸውን እግዚአብሔር ይመስገን ቦታ ክረክብ ከሎ ዝቀሰነ ህይወት ኢና ነብር ቁሱናት ኢና ንኸውን ዘይ መቅሳን ምልክቱ ክርስቶስ ቦቱ ኣይሓዘን ማለት ኣብ ሓደ ሰብ ህይወት ክርስቶስ ቦቱ ኣይሓዘን ክርስቶስ ቦቱ ኣይሓዘን
ክርስቶስ ኣብ ሓደ ኣማኒ ኣብ ህይወቱ ቦታ ክረክብ ከሎ ዝመልአ ሰላምን ሓጎስን ዝተረጋገአ ህይወት እዩ ዝነበር ክርስትና ድማ እሱ እዩ ክርስትና እሱ እዩ ዝተረጋገአን ሰላም ዝመልኦ ህይወትን ዓጋበት ዘለዎ ህይወት እሱ እዩ ኢየሱስ ክርስቶስ ህይወት ክበዝሓና ህይወት ክህበና ይመጽእ እታ ህይወት ዘዌ ህይወት ያ ካብ ኣምላኽ ንረኽባ ህይወት ያ እዚ ህይወት እዚ ኤክሰርሳይዝ ክንገብሮ ኣለና ሰላም ካብ ክርስቶስ ይዝርከብ ሰላም ካብ ክርስቶስ ይዝርከብ ኣብዚ ዓዲ ፈልጥዎ ዝጸንዐ ሙዚሽያን ኤልቪስ ፕሪስሊ ዝበሃል ደራፋይ ኤልቪስ ፕሪስሊ ቅድሚ ሞቱ ማለት እዩ ተፈላጠ ከይኮነ ኣብ ለንደን ኮንሰርት ተዳሊሉ ይኸይድ ማለት ሕጂ ሓደ ጋዜጠኛ ይረኽቦ ጋዜጠኛ ካሓቶ ከሎ እንታይ ኢልዎ ኤልቪስ ፕሪስሊ ኣብ ህይወትካስ እንታይ ዓይነት ሰክሰስ ኢኻ ትደሊ ሰለስተ ነገር ኢልዎ እቲ ሓደ ተፈላጢ ምዃን እየ ዝደሊ እቲ ሓደ ድማ ሃፍታም ምዃን እየ ዝደሊ እቲ ሓደ ድማ ሕጉስ ምዃን እየ ዝደሊ ኢሉ ይዛረቡ ዳርት ኮንሰርት ተወዲኡ እንደገና ድሕሪ 20 ዓመት ይረኽቦ ማለት ድሕሪ 20 ዓመት ረኺቦ ኣይረስዑን ጋዜጠኛ እንደገና ይሓቶ ቅድሚ 20 ዓመት ኣብ ለንደን ተራኺብና ከምዚልካኒ ነርካ እቲ ዝበልካዮ ኩሉ ጌርካዮ ዲኻ ኢልዎ ክልቲኡ ረኺበዮ ኣለኹ ኢልዎ ተፈላጥነትን ሕቡብነትን ሰልድን ረኺበ ኣለኹ ሓጎስ ግን ኤልቪስ ፕሪስሊ ኣብ ሞቱ ንሓጎስ ክደልያ ኦቨርዶስ ድራግ ወሲድዩ ሓሊፉ ሓጎስ ሕቡብነት ስለ ዘለካ ሓጎስ ኣይርከብን እዩ ሚልዮናት ሰባት ስለ ዘጣቕዑልካ ሓጎስ የለን ቢልዮናት ተተኣከበ ሓጎስ ከምፅእ ኣይክእልን እዩ እሱ ካብ ኣምላኽ ጥራይ ዝርከብ ታ ጀኒውን ዝኾነት ሓጎስ ብክርስቶስ ኢየሱስ እያ ትርከብ ናይ እግዚኣብሔር መንግስቲ ጽድቅን ሰላምን መንፈስ ቅዱስ ትኸውን እምበር ምልዕም ብመስተን ጥራይ ኣይኮነትን ተፈላጥነት ብዓጀባ ምኻድ ሓጎስ ኣያምጽእ እቲ ሓቀኛ ሓጎስ بكريستوس ዝርከብ ስለዚ እቲ ሓቀኛ ህይወት ናይ ዘለዓለም ህይወት ዝኾነ ክርስቶስ እቲ ሓቀኛ ኣምላኽን ናይ ዘለዓለም ህይወት ዝኾነ ክርስቶስ ኣብ ልብና ብርግጽ ቦታ ክንህቦ ኣለና ቦታ ተዘይረኺቡ ተዘይጥዕሞ ኣብ ህይወትና ቦታ ክረክብ ኣለዎ ክርስትና ማለት ምስ ኣምላኽ ዘለና ኢንቲሜት ዝኾነ ርክብ እቲ ሓጎስ ካብኡ ዝፍልፍል እግዚአብሔር ይመስገን እቲ መገዲ ድማ ክርስቶስ እዩ እቲ መገዲ ክርስቶስ እዩ እቲ ህይወትን ሓቅን መገድን ዝኾነ መን እዩ ክርስቶስ ኢየሱስ እዩ ብምልኣት ናብ ልብና ክንእትዎ ኣለና ክብርና ኣምላኽ ይኹን ኢየሱስ ክርስቶስ ትማልሎምን ንዘለዓለም ህያው ኢየሱስ ክርስቶስ ትማልሎምን ንዘለዓለም ህያው ወይታና ኢየሱስ ክርስቶስ እቲ ዝለዓለን ዝኸበረን ህይወት ይቡና ኣለና ዓና ክነስተማቕሮ
ናይ ክርስትና ጣዕሙሱ ካለ ነገር አይኮነን መበል 21 ክፍለ ዘመን ዘሎ ወንጌል እሱ ወንጌል አይኮነን ወንጀል እዩ ወንጀል ሰብካ ይሓትት ይኸውን እዩ ግን አምላኽ ሓደ መዓልቲ ከሓትት እቲ ሐቀኛ ወንጌል በክርስቶስ ኢየሱስ አሚንካ ናይ ዘለዓለም ህይወት ምርካብያ ምስ ክርስቶስ ድማ ሓጎስን ሰላምን ዝፈሰሶ ህይወት ምንባሪ እሱ እቲ ሐቀኛ ወንጌል እሱ እግዚአብሔር ይመስገን ቀዳማ ዮሐንስ ምዕራፍ 4 ቁጥር 2 ስለዚህ ሓደኳ በመንፈስ አምላኽ ዝዛረብ ኢየሱስ ሩጉሚው ከም ዘይብል መንፈስ ቅዱስ ተመሪሑ እንተዘይኮይኑ ኸዓ ኢየሱስ ጎይታ እዩ ኽብል ንሓደኳ ከም ዘይኮነሉ አፍልጠኩም ኣለሁ ዮሐንስ 1:14 እቲ ቃል ስጋ ኾነ ጸጋን ሐቅን መሊእዎ ኸዓ አባና ሓደረ ክብረቱ ድማ ከም ክብር ናይቲ ሓደ ወዱ ነብኡ ርኢና እግዚአብሔር ይመስገን ቃል እንታይ ኮነ ስጋ ሆነ ቀዳምና ጢሞቴዎስ ምዕራፍ 3 ከምዚ ብል ቁጥር 16 በሐቂ እቲ ምስጢር አምልኾ ዓብይ ንሱ እቲ ብስጋ እተገለጸ በመንፈስ ጸደቀ ንመላእክት ተራእየ አብ አሕዛብ ተሰበኸ አብ ዓለም ተአመነ ናብ ክብሪ ዓረገ እዚ ኢየሱስ ክርስቶስ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ሃሌሉያ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚህ ጎይታና መድህና ኢየሱስ ክርስቶስ እቲ ዝለዓለን ዝኸበረን ሕይወት ሂቡና ኣሎ ማለት እዩ እቲ ዝለዓለን ዝኸበረን ሕይወት በክርስቶስ ተቀቢልና ኢና ኢየሱስ ክርስቶስ ሐቀኛ አምላኽን ናይ ዘለዓለም ሕይወትን እዩ እግዚአብሔር ይመስገን ኢየሱስ ክርስቶስ ሐቀኛ አምላኽን ናይ ዘለዓለም ሕይወትን እዩ እንደገና ምዕራፍ 9 ሮሜ ከምዚሉ ጳውሎስ ይዛረብ ካብ ቁጥር 4 ከንብባይ ንሳቶም እስራኤላውያኖም እግዚአብሔር ከዓ ደቁ ገበሮም ክብሩ ገለጸሎም ኪዳን አትወሎም ሕግ ሓገገሎም አምልኾ ሰራዓሎም ተስፋ ድማ ሃቦም ንሳቶም ካብ አቦታት ዝተወለዱ እዮም ክርስቶስ እውን ብስጋ ካብኣቶም ዝተወለደ ንሱ ልዕሊ ኩሉ ዝኾነ አምላኽ ንዘለዓለም ብሩኽ እዩ አሜን ንሱ ክርስቶስ በስጋ ካባቶም ይስተወልደ ንሱ ልዕሊ ሁሉ ዝኾነ አምላኽ ንዘለዓለም ብሩኽ እዩ አሜን እሱ ብሩኽ እዩ ንዘለዓለም አምላኽ እዩ ክብረና አምላኽ ይኹን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ቀዳማይ ዮሐንስ ወንጌል ምዕራፍ 1 ቃል ብቅድሙ ነበረ እቲ ቃል ድማ አብ አምላኽ ነበረ እቲ ቃል እውን አምላኽ ነበረ ንሱ ብቀደሙ አብ አምላኽ ነበረ ብኡ ሁሉ ተፈጠረ ካብቲ ዝተፈጠረ ዘበለ ድማ ብዘይካብኡ ሓንቲ እኳ ዝተፈጠረ የልቦን ሕይወት አብኡ ነበረት እታ ሕይወት ከዓ ብርሃን ሰብ ነበረት ብርሃን እውን ጸልማት የበርህ ጸልማት ከዓ አይሰዓሩም እግዚአብሔር ይመስገን እቲ ሐቀኛ አምላኽን ናይ ዘለዓለም ሕይወት ዝኾነ ጎይታ ኢየሱስ ክርስቶስ እሱ ፍጹም አምላኽን ፍጹም ሰብን ክብርና አምላኽ ይሁን ኢየሱስ ክርስቶስ ናይ ሕይወትና መድህን እዩ ኢየሱስ ክርስቶስ ናይ ሕይወትና ጎይታ እዩ ኢየሱስ ክርስቶስ
ካብ ዘለዓለም ንዘለዓለም ክቡር እዩ ዝመስሎ የለን ዝወዳደሮ የለን ኢየሱስ ክርስቶስ ንዑ ዝመስሎ ሓደ ኣብ ሰማይን ኣብ ምድርን ኣይተረኸበን ኣብ ሰማይ ኣይተረኸበን ኣብ ምድሪ ኣይተረኸበን ኣብ ትሕቲ ምድሪ ኣይተረኸበን ዝወዳደሮ የለን ዝመስሎ የለን ኢየሱስ ክርስቶስ ጎይታ እዩ ክብረና አምላኽ ይሁን ነቢያትም መስኪሮሙሉ በዓል ዳንኤል ተዛሪቦሙሉ በዓል ሕዝቅኤል ተዛሪቦሙሉ መዛሙራት በትንቢት ተዛሪቦሙሉ ኢየሱስ ክርስቶስ አምላኽ ከም ዝኾነ እቲ ሐቀኛ ጎይታ ከም ዝኾነ ኢየሱስ ክርስቶስ ሐቀኛ አምላኽና የዘላለም ሕይወትን እዩ ኢየሱስ ክርስቶስ ንሱ ሕያው አምላኽ እዩ በስጋ ዝተገለጸ አምላኽ እዩ ናይ መለኮቱ ምልአት በሰብነቱ ተገሊጹ በምልአት ኣብ የማን አቡኡ በክብሪ ነበር ሃሌሉያ ማንም ኣብ ዘይቀርቦ ብርሃን ማንም ኣብ ዘይሪኦ ብርሃን ኢየሱስ ማንም ኣብ ዘይቀርቦ ማንም ኣብ ዘይሪኦ ሺህ ጊዜ ሺህ አላፋት ጊዜ አላፋት እንዳተሰገደሉ ይነበር ሃሌሉያ ኢየሱስ እሱ ሕያው እዩ ኢየሱስ ክርስቶስ ተማለሎ ምን ዘለዓለም ሕያው እዩ ናይ ነገስታት ንጉስ ናይ ጎይቶት ጎይታ ኢየሱስ ሕያው እዩ ዘአመናዮ ጎይታ እሱ ሕያው እዩ ኢየሱስ በፍቅሩ ምሕረቱ በጸጉ ደቁ ጌሮና እዩ እግዚአብሔር ይመስገን ኢየሱስ ክርስቶስ ናይ እግዚአብሔር አቦ ናይ ክብሩ ምንጽብራቅ ናይ ባህሪኡ ምሳሌ ኮይኑ እዩ ተገሊጹ ንኃጢአትና ምሰንጽሐ ከይዱ ኣብ ሰማያት ኣብ የማን አቡኡ በክብሪ ተቀመጠ እግዚአብሔር ይመስገን ዕብራውያን ሓደ እሱ ይዛረብ ክብረና አምላኽ ይሁን ፊልጵስዩስ ምዕራፍ 2 እሱ ይዛረብ ክብሩ ገዲፉ ከም ዝመጸ መልክዕ ባሪያ ከም ዝለበሰ ኢየሱስ ክርስቶስ ሐቀኛ አምላኽን ናይ ዘለዓለም ሕይወትን እዩ ኢየሱስ ክርስቶስ ሐቀኛ አምላኽን ናይ ዘለዓለም ሕይወትን እዩ ኢየሱስ ሕያው እዩ ኢየሱስ በክብሪ ይነብራሉ እጅውን ኢየሱስ ክርስቶስ ኣብ ማእኸልና በመንፈሱ በኃይሉ ይመላለሳሉ እግዚአብሔር ይመስገን ኣብ ማእኸልና ኣሎ በክብርሎ ኣብ ማሕበሩሎ ንምንታይ ኪዳን ኣለዎ ኣብዛ ዓለም እዚኣ ዘላቶ ንብረት ማሕበሩያ ካለ ንብረት የብሉን ንሕናይና ንብረቱ እግዚአብሔር ይመስገን ኢየሱስ ክርስቶስ ተማልሎ ምን ንዘለዓለም ሕያው እዩ ኢየሱስ እጅውን በክብሪ ይነብራሉ ኣብ ማእኸልና እጅውን በክብርሎ ሕያውነቱ ንዘለዓለም ይነብር ኢየሱስ ጎይታ እዩ ኢየሱስ ክርስቶስ ተማልሎ ምን ንዘለዓለም ሕያው እዩ እቲ ዘይልወጥ ጎይታ እቲ ዘይቅየር ጎይታ ካብ ዘለዓለም ንዘለዓለም ሕያው ዝኾነ ጎይታ አልፋን ኦሜጋን አነ ዝበለ ጎይታ ሃሌሉያ አልፋን ኦሜጋን ዝኾነ ጎይታ እግዚአብሔር በጸጉኡ ስለዘቅረበና ክብር ምስጋና ንዑ ይኹን በጸጉኢና ቀሪብና ንሱ ኣብ ዘይቅረብ ብርሃን ይዝነብር
نحنا بصقو قريبنا بقرميو اتناي صقا كله املاح زخونه بمحرتهم بسهلون انداخلله بفقرو بصقو حقفنا نبرالنا እግዚአብሔር ይመስገን نتوم زفقرم كسام مودعتا يفكرو زيلوت فقريو عبتنبيت ملكياس لدك إسرائيل أتم دك يعقوب أنا እግዚአብሔር አይወጥም ስለዚህ استفاعهم አይኮንኩምን አይልወጥን እትዘል ዓለማው ፍቅሩ አይልወጥን ኢየሱስ ጎይታ ስለዚህ በፍቅሩን በምህረቱኒና አብቅድሚው ጠጠው ኢልና ንነብር አብቅድሚው ዘቅርብ ولا حدا بقعات يبلان دك عدام زبو مسودقه كاب ايدن جنت تباريرو رحق تباهيرو እግዚአብሔር ግን ፍቅሩን በመህረቱን ለጋስ ስለሆነ ክርስቶስ ኢየሱስ መጣ እንደገና خبربنا እንደገና ናብ حقፉ ኸእትወና እንደገና ጸጉ ኸልብሰና እንደገና ንዘለዓለም ምስኡ ኽነብር ናይ መድሓን መገዲ ከፊቱና እግዚአብሔር ይመስገን እቲ ዘይውዳእ ፍቅሩ እቲ ዘይውዳእ ምሕረቱ ንዝተቀበልዎ ንዝኣመንዎ ዘበለ ኩሉ ውልድነት ኣምላኽ ቅበሉ نحاده ودو بجانا حليفو هابو زقرن فقريو عدنا فقريو لذا فقرزي اششاين نبلو لذا فقرزي اخبرنا انا نحزو لذا فقرزي اخبرنا انا نحزو نغناخينا انا نحزو سلازا فكر كان مسكنك እግዚአብሔር ይመስገን استقبلنا يو هيوت استقبلنا يو تسفا استقبلنا يو محرت استقبلنا يو هيوت قال لي لا يكونن هيوت يتغفلوا ስለዚህ መንፈስ ሁሉ አይተመኑ منافستي كاب أملاخ تقوينهم مرمرو نمنتاي أبيتروس كم زنبمنا يا مودعتو كاب هيوت يوتيو እግዚአብሔር ይመስገን እምነትና አጽንዕና ክንሕዝ ፍቃድ አምላኽ أبتز أمنا لو صنعنا كنبر فقاد أملاخ እግዚአብሔር ይመስገን ኢየሱስ ክርስቶስ ተማል ለምን ንዘል ዓለም ያው አብ ዮሐንስ ራእይ እንታይ ትብል ቃል አላ በጉ የጌቶች ጌታ የነገስታት ንጉስ ስለሆነ ድል ይነሳል ከርሱ ጋር ደሞ ያሉ የተጠሩ የታመኑና የተመረጡ ደግሞ ድል ይነሳሉ ክርስቶስ ነገስታት ንጉስዩ ጎይታት ጎይታዩ ከስዕርዩ ጥርጥር የብሉን ምስኡ ዘለው ግን ዝተአመኑ እሙናት ዝኾኑ አብኡ ዝተወከሉ እሙናት ዝኾኑ እሳቶም ይስዕሩ ሰዓርቲኦም እግዚአብሔር ይመስገን ኢየሱስ ክርስቶስ ሲዕርዩ ስለዚህ በቲ ዘፍቀረና በክርስቶስ ኢየሱስ እንዳሰዓርና እንከይዲና በተዘፍቀረና
نخلو هاريا باولوس عبرمي شمون تسعي تزاري موت تزغون ملعات تزغون ولا لتقبل ولا حافبل ولا خمزي خنس بتذكرن بكريستوس نقولوا شعوري جابر مسك شعرنا يوخن كيرينا نمنتاي تلسفكرنا بتذكرنا انداس عرنا خن كيدينا هاريو دما يوحنس نتوم حسوتي سعركم وميقوم حسوت تسعرايو زقرم نقر حسوت تسعرايو أدمي بلون ولا خندي قوبو تخونا سور سلازي بلو فراري سو ازودا سوري بلو نحاسوت تمرتي أب جزيتات متشو خيد يحلف اندقنا تمليش متى حاسوت جن سوريا بلو جابير مسكن نمنتاي اتحقني أملاخن نايزل عالم هيوت زخونا قويتا مسانا سلزلو يسوس كريستوس تماللو من نزل عالم هياوي بزي ميديا تكتاتلو سبات أبستفر على بوتاهم أبجزاهم أبسرعهم هيرفون تسمعوا زلهم يسوس كريستوس ويتاي أب هيوتكم وقتوه نزل عالم هيوت بوت رايز ركب أم مسكل واقع تخفير لكم أمانوا بكريستوس نابت حق أني أملاخن نزل عالم هيوت زخونا قويتا يسوس كريستوس نابو تملسو يسوس كريستوس يفتوكم يسوس كريستوس تماللو من نزل عالم هياوي يسوس أجون إيدو تزرجحو سبيكم مالو إيدو حجون عخاتكم تغفتاتيا بلبوكم دا ناب كريستوس يسوس كريستوس نايهواتي قويتان مدحانيتيو إلكم بلبوهم آمينكم ندحر تصليهم يسوس كريستوس أبلبوهم كأتوي أب كبابيهم زلا أبيات كريستيانات أبو كيدو مس آمنت حبرت قبرو استفاد عليه مقدي تليفون يخون دويلكم رخبو أما حبرات زلو أقل قلتي بساعتهم قال أملاح كما يكم تنبوه كما يجيركم أما حبر أملاح كم تملالسو كم هروهم يوم كيلو نعم حبر عبرت كبرو بستفل عليه ما قدي كم حبر أملاح رحيكم تنبرو أجون أخاتكم يعدمكم الله نعم حبر أملاح تملسو أبستفل عليه بوتاخونكم تسم آمنتي بونجل يأمن نيره أجيجن أما حبر أملاح أي كافلن زلخوتم نعم حبر أملاح تملسو أو أب حبرت كدان الله أب حبرت أملاح الله أما حبر أملاح الله أبو استفليت أجا أملاح الله بولكنا كم يرغبون لعلي كنت سلسته وين أبن أكبرلو كابول ما زبزحت أجا إزفسس كاب أملاح نعونا بيت أملاح تملسو يسوس كريستوس فتوكم يفكركم صلاحي كيبلت ألكم صلاحي كيبلت ألكم صلاحي يوتكم كيبزبزو نعونا معبر أملاح يسوس كريستوس فتوكم بستفل عليه مقدي تليفون يخون زخون يخون مقدي مساير قلت تراخبكم نعم معبر أملاح تتصنبر جي عبير دما تزخبرت أقان منفسن كفصلكم يوتكم كحدثوا عندنا ريستور كقبركم
እግዚአብሔር ይመስገን እግዚአብሔር ዓላሙ እሱ እዩ እግዚአብሔር ይመስገን ክብርን አምላኽ ይሁን ኢየሱስ ክርስቶስ ዞም ሰባት ዚአቶም ንዓኻ ሓሊፍና ንህበካ ኣለና ጸጋን መንፈስካን ኣብ ህይወቶም ይፍሰስ እስኻ ኣብ ዘለዎ ጸጋኻ ይውረሶም መገዶም ኩሉ ምድሙድ ግበረሎም ወይታ እግዚአብሔር ንመስግነካ ኣለና በኢየሱስ ስም አሜን ክንጽልይና ቅዱስ እግዚአብሔር አምላኽ ንመስግነካ ኣለና ኣብ ሰማይን ኣብ ምድርን ዝመስለካ የለን ኢየሱስ ሕያው ኢኻ ዘለዓለማውን ጻድቕን ኢኻ ብዘለዓለም ደም ኪዳን ኣብ ማእኸልና ብኽብሪ ስለ ዘለኻ ንመስግነካ ኣለና ጎይታ ኢየሱስ ክርስቶስ ዝመስለካ የለን ዝወዳደረካ የለን እስኻ ካብ ኩሉን ላዕሊ ኢኻ ናይ ነገሥታት ንጉስ ናይ ጎይቶት ጎይታ ኢኻ እስኻ ሓቀኛ ኣምላኽን ናይ ዘለዓለም ህይወትን ኢኻ ኦ ጎይታ ብመንፈስ ቅዱስ ብቃልካ ጌርካ ኣብ ልቦም ቅዱስ እግዚአብሔር ንዝቃል ሰምዑ ዘበሉ ኣብ ልቦም ቅዱስ እግዚአብሔር ብርሃን ከተብራሃሎም ንጽልይ ኣለና ኦ ኢየሱስ ኩሉ ስለዝትገብሮ ነመስግነካ ኣለና ብዝተፈላለየ ሕማም ኣብ ገዝኦም ደቂሶም ዘለዉ ኣብ ሆስፒታል ዘለዉ ብዝተፈላለየ ጸገም ዝመላለሱ ቅዱስ እግዚአብሔር አምላኽ በኢየሱስ ክርስቶስ ስም ሕማሞም ካብ ልዕሊኦም ክቕንጠጥ ንጽልይ ኣለና በኢየሱስ ክርስቶስ ስም ዝኾነ ይኹን ሕማም ዝኾነ ይኹን ማእሰርትታት ክበታተኽ ጎይታ በኢየሱስ ክርስቶስ ስም ምኽሪ ጸልማት ክብተን ንጽልይ ኣለና ሕማም ዘበለ ሁሉ ክትስእ ንጽልይ ኣለና ዝተፈላለዩ ሕማማት ኣብ ኣእምሮ ዘሎ ይኹን ኣብ ውሽጢ ዘሎ ይኹን ናይ ውሽጢ ሕማማት በኢየሱስ ክርስቶስ ስም ዝተሰባበረ ይኹን በጌታ በኢየሱስ ክርስቶስ ስም ሕማም ዘበለ ሁሉ ይሰባበር ሕማም ዘበለ ሁሉ ይሰባበር በኢየሱስ ክርስቶስ ስም ይፍረስ በጌታ በኢየሱስ ክርስቶስ ስም ናይ ሞት አዋጅ ተሰበረ ይኹን ናይ ሞት አዋጅ ዘበለ ይሰባበር ናይ ጥፍአት አዋጅ ዘበለ ይሰባበር በጌታ በኢየሱስ ክርስቶስ ስም ምኽሪ ጸልማት ምኽሪ አጋንንት ዘበለ ሁሉ ይፍረስ ኦ ኢየሱስ አጋንንት ዘበለ ሁሉ ይበተን በጌታ በኢየሱስ ክርስቶስ ስም ምኽሪ መናፍስት ይበተን ምኽሪ አጋንንት ይበተን ምኽሪ ዲያብሎስ ይበተን ምኽሪ ጸልማት ይበተን በኢየሱስ ስም ይበተን በኢየሱስ ስም ይበተን በኢየሱስ ስም ይበተን በጌታ በኢየሱስ ስም ይፈራርስ ይፍረስ በናዝሬቱ ጌታ በኢየሱስ ክርስቶስ ስም ምኽሪ አጋንንት ዘበለ ይፍረስ ምኽሪ ዲያብሎስ ይፍረስ ምኽሪ ጸልማት ይፍረስ በጌታ በኢየሱስ ክርስቶስ ስም ብዝተፈላለየ መገዲ ንኣመንቲ ህይወት ዝጻባእ ምኽሪ አጋንንቲ ምኽሪ ዲያብሎስ ምኽሪ መናፍስቲ ይሰባበር በኢየሱስ ስም ይሰባበር ብጥዕና ዝጻባእ ይሰባበር ፋይናንሻሊ ዝጻባእ ይሰባበር በጌታ በኢየሱስ ክርስቶስ ስም ይውደቅ በናዝሬቱ ጌታ በኢየሱስ ክርስቶስ ስም የዲያብሎስ የአጋንንት ምክር ይፈራርስ ምኽሪ አጋንንቲ ይፍረስ ምኽሪ ዲያብሎስ ይፍረስ ምኽሪ ጸልማት ይፍረስ በኢየሱስ ስም ይፍረስ ሕማም ዘበለ ይበተን ሕማም ዘበለ ይተስእ በጌታ በኢየሱስ ክርስቶስ ስም ሰይጣናዊ ኃይሊ ምኽሪ አጋንንቲ በኢየሱስ ክርስቶስ ስም ይፈራርስ ምኽሪ አጋንንቲ ይፍረስ አጋንንታው ማእሰርቲ ይበታተኽ አጋንንታው ማእሰርቲ ይፍረስ በጌታ በኢየሱስ ክርስቶስ ስም ዲያብሎስ አጋንንቲ ብዝተፈላለየ መገዲ ዝኣሰሮም ሰባት በኢየሱስ ስም ይፈትሑ በኢየሱስ ስም ይፈትሑ በኢየሱስ ስም ይፈትሑ በኢየሱስ ስም ይፈትሑ ኦ መንፈስ ቅዱስ مفتاح تقبر نسخة إخا ما أسرت تبتاتخ
ኣብ ኩሉ ትርከብ ብሓንሳብ ኦ ኢየሱስ መንፈስ ቅዱስ ኃይሊ ምኽሪ ኣጋንንቲ ምኽሪ ጸልማት ምኽሪ ዲያብሎስ ዘበለ ሁሉ በኢየሱስ ስም ይፍረስ በናዝሬቱ ጌታ በኢየሱስ ስም ይፍረስ በኢየሱስ ስም ይፍረስ በኢየሱስ ስም ይፍረስ በኢየሱስ ስም ይሰባበር ኦ ኢየሱስ ነመስግነካለና ዛምሸት እዚኣ ንዓኻ ሓሊፍና ንህበካለና ክብርን ምስጋናን ንዓኻ ይኹን ብኽብር ወድኻ በኢየሱስ ክርስቶስ ስም አሜን